تكال سدتنياتات اب تግራይ مزلو ኤርትራውያን ስደተኛታት كراخب كم زي كعلى قاليسو اب معسكر سدتنياتات تعقبهم زلو ኤርትራውያን ስደተኛታት بسنكتي امانغو منغستات فيدرالن كلل تግራይን توليع زلو كينات حصرت مسرتاوያን ነገራት ምግብን መድሃኒትን كم ዘጋጠሞምን ንህይወቶም ሰጊኦም كم ዘለውን ተዛሪቦም እቶም ኣብ ኤርትራ ውሕስነ ሲኢና ተሰዲድና ዘበሉ ስደተኛታት ሓላፍነት ከወስድ ዝግብኦም አባላት ተጸዋዕ ጉዳይ ስደተኛታት ውድብ ሕብራት ሃገራት UNHCR ካብቲ ማዕስከራት ወጽኦም ከም ዝኸዱ ሓቢሮም እዞም ስደተኛታት ኣብቲ ክልል ኣገልግሎት ቴሌፎን ኢንተርኔትን ከምኡውን ትካላት ሓዋላ تعاطي بمهلاو اب كبيد كونتات كم زلو غليصوم زحلف سمون توكاليت تكال سدتنياتات ودب حبرات هاجرات اب ايثيوبيا ان انكوانتري نبي بي سي ابزهابت مغلصي UNHCR اب 4 معسكر سدتنياتات نزركبو سدتنياتات اغلغلوتات كقرب تصغيمو مهلاو حبيرا نيرا اتا توكاليت ابزهابتو مغلصي نتوم استات 100 شح زخونو ኤርትራውያን ስደተኛታት ሰራሕተኛታት ረድኤት አገልግሎት ከቀርብሎም አዚዮም ተጸጊሞም አለው ኢላ ተማሊ ዝወፀ መግለጺ ከም ዝሐበሮ ትካል ስደተኛታት ውድብ ሕብራት ሃገራት ምስቶም ኣብ ትግራይ ዘለው ኤርትራውያን ስደተኛታት ርክብ ይገብር ከም ዘየለ ተገሊጹ አፈኛ ናይቲ ትካል ጁሊየት ስቲቨንሰን ኣብዝሃበቶ መግለጺ ሰራሕተኛታት ሰብኣዊ ረድኤት ናብቶም ማዕስከራት ከኣቱን ወሳኒ ናይ ምግቢ ሓገዝ ክዕድሉ ክፍቀደሎም ጠሊባ እቲ ተዋሂቦም ዘሎ መቕኑን ክሳብ መወዳእታ ወርሕ ሕዳር ጥራይ ዘጽንሖሚው ስለዚ ሰራሕተኛታት ሰብኣዊ ረድኤት ናብቲ ቦታ ከኣቱን ተወሳኺ ምግቢ ክዕድሉን ክፍቀደሎም ኣዝዩ ወሳኒ እዩ ክትብል ካብ ለንደን ተዛሪባ እቲ ትካል ምስቶም ኣብ ከተማ ሽረ ዘለው ሰራሕተኛታቱ ውስን ርክብ ጥራይ ከም ዘለዎ ብምጥቃስ ትካል ስደተኛታት ውድብ ሕብራት ሃገራት ብዛዕባ ውሕስነ ጸጥታ ኩሎም ኣብ ትግራይ ዘለው ስደተኛታት ዝረኽብዎም ሲቪላውያን ኣዝዩ ተሻቂሎሎ ኢላ ስቲቨንሰን ተማሊ ኣብ ዝሓለፈ 48 ሰዓታት ምስቶም ናብ ከተማ ሽረ ዝወጹ ሰራሕተኛታት ኮነ ምስቶም ማዕስከራት ንምርኻብ ተጸጊሙ ከም ዘሎን እቲ ትካል ሓቢሮሎ እቲ ኣፈኛ ከም ዝበለቶ ናብቲ ማዕስከራት ዝኣቱ መስመር ርክብ ብህጹጽ እንተዘይተኸፊቱ ነቶም ስደተኛታት ከቢድ ጸገም ከጋጥሞሚው ኢላ እቲ ትካል ይኹን ካልኦት ናይ ረድኤት ትካላት ዘድልዮም ቀረብ ንምዕዳግ ገንዘብ ከውጽኡ ነዳዲ ክረኽቡ ርክባት ክገብሩን ብዘይ ምኽኣሎም እቶም ስደተኛታት ካብቶም ማዕስከራት ብምውጻእ እግሮም ናብ ዝመርሖም ፋሕ ክብሉ ከም ዝኽእሉ UNHCR ኣጠንቂቑ